ኣብቲ ዝሓደሮ ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ሽግረይ እኮ ዘይትፈልጥዎ ኣይኮንኩም። እንታይ ናይ ሽግር እዩ እዚ? ሰብ ካልእ ሽግር ጼሩ እንድዩ ዝኸይድ ዘሎ። እንታይ ኢኻ ከም መመኽነይታ ተቕርባ? ግደፉኒ ጥራይ፣ ኣነ ይሰምዓኩም። በቃ። ዝከኣል እንተ ደኣ ኮይኑስ ምሳኻ እባ ምሓሸ? ኣይከውን እንዳበልኩ። ተጋግየ። ንዓበይቲ ከምኡ ስለ ዘይበሃል እዩ እምበር እኮ ኣይተጋገኽን። ኣቲ ስኽስ እባ። ኣኾሪኒ ድዩ ኣኾርዮ ድዩ እንታይ ትፈልጢ ሕጂ ኣይትኾርዮ ትብልኒ ንዓኪ። ንስቕ በሊ። ዋእ። ንስኺ እንተ ዘየኾሪኽዮ ኣየኾርየክን እዩ። ኣንታ እንታይ ኢኻ ኣቋራጭ ኣቋራጭ ትዛረብ? ኣንታ ኣቋራጭ ኣቋራጭ ትዛረብ እምበር ከማኻ ደኣ እሞ ሸንኮለል ክብል ክውዕል ኮይኑ? ኣንታ እምበር ዶ ጥዕና ኣለዎ እዩ እዚ? ኦ፣ ብዛዕባ ጥዕና ዶ? ብዛዕባ ጥዕና ተመጺኻ እሞ ካብ ኣድግኻ ኣጥፍእ። ኣታ ኣዱ ማዓረይ፣ ኢዱ እኮ እዩ ዘይመልኣሉ ኮይኑ። ዋእ፣ እሞ እሱ ኢዱ ተደይ መሊእሉ፣ እስኺ ኢዱ ክሳብ ዝመልኣሉ ዘጸቢ ምኽንያት የብልክን። እሞ ኸኣ ክሳብ ክንድዚ? ኣቲ ሰማረ፣ ንመቓርብትኻ እኮ ካብ ጨጉሪ ርእሱ ክሳብ ጽፍሪ እግሩ ፈሊጥካ ኢኻ ክትቀርቦ ዘለካ እምበር፣ ንስኺ ኸኣ ካልእ ተተረፈክስ ነዛ ሽሙ መሓስ ስኢንኪ። ኣታ ሄኖክ! ኣቤት! እንታይ ክትገብር ጸኒሕካ? ኮፍ ኢለ ጸኒሐ። ዋ፣ ኣነ ምሽ ክትለኣኽኒ ኢለካ? እሞ ረሲዐዮ። ኡፍ፣ ንዓሞ ደሓን ሕራይ። ስማዕ ክነግረካ። ንኣድያም ኬድካ እንታይ ትብላ መስለካ? ትኒት ሓፍተይሲ፣ እተን ንብረት ስደድለይ በጃኺ፣ ኣድሊኒ ኮይኑ ኣድያም ሓፍተይ ጽባሕ ወይ ድሕሪ ጽባሕ ክሰደልኪ እየ። ንዓ። ኣነ ዶ? እንታይ ኢለካ? ኬድካ ንኣድያም ስኒት ሓፍተይሲ። ውይ፣ ኣታ ሓፍትኻ ምዃነይ ዳ ትፈልጥ እንዲኻ? ይኝ ኣይትበል። ንኣድያም ኬድካስ እተን ንብረት ሃብኒ። ጽባሕ ድሕሪ ጽባሕ ክመልሰልኪ ኢላትኪ በላ። እንታይ ኢለካ? ክትሪኢኻ ካንሸሎ ተኸፊተካ ሄኖክ። ሄኖክ ሓፍተይ። መቸም ኣስሊጥክለይ ክትኮኒ ተስፋ እገብር። እንታይ ይመስል? ዋ፣ እቲ ደኣ እሞ ፍሉጥ እንታይ ሕቶ ደሊኺ ኣለኹ? ክሰልጠኒ እምበር እንታይ ደኣ? ደሓን፣ ደሓን። በቲሉ፣ በቲሉስ ክሰልጥ እዩ። ዋ፣ እምበርከ? ዋ፣ ኣቲ ደሓነይ ክረኽበላ ኢልኪ ኣሎ። ዋ፣ ምስኡ ዶ ኣይኮንኩን ክሰርሕ? ከምኡስ ኣይደልየን። ኣብ ካልእ ግን ኣይስእነላን ኢልኪ ኣሎ። እይ፣ እንታይ ኮይኑ ደኣ? ውሽ፣ ኣነስ ካብ ኣደይ ምስኡ ክሰርሕ ኣይደልን። ዋይ። ኣለኪ ምሽ፣ ካብ ምስ ካልእ ሰብሲ። ዋ፣ ስኒት፣ እዚ እኮ ስራሕ እዩ። እወ፣ ስራሕ እምበር እንታይ ደኣ? ኣበሃህላይ ግን ኣነስ ሄለን ሓፍተይ ምስኡ እንተዝኸውን ነይረ ግን ቁሩብ ፍኹስ ምበለ። ማማ፣ ወዲእና ኣለና። እዘን ደቀይ፣ ወዲእኽና? እወ፣ ሸምዲድናዮ ኸማ። እስይ፣ በላ እተዋ። ኩሉ ዳልየልክና ኣለኹ። ወዲእኪ ኢኺ ማማይ? ወዲእ፣ ወዲእ፣ እዘን ደቀይ። ኣታ ሳሳ ዓርከይ፣ እንታይ ኣብ እዝና ዝዕጹ ነገር ኣለካ? ህድእ ኢልካ ሰምሃር ኣቕርብለይ ዘይትብላ? ያኸ ንሳ መሲልኒ ምቅርተይ ገለ ምስ በልኩዋ ከመይ ተዳሂለ ትፈልጥ? እንታይ ዘድህል ኣለካ ዝዓርከይ? ኖርማል እኮ እዩ። ካልኣይ ከኣስ እንታይ ምቅርተይ ገለ ስለ ዝበልካ እንታይ ጸገም ኣለዎ ድዩ? ንዓባ መሓባ ምዃነይ ኣዲኣ ተገጠመትከ። ኣንታ ሓወይ፣ ሕጅስ ምፍላጣ ዶ ክተርፋ እዩ? ምዃኑ ሓቅኻ ኢኻ። ተደርቢሸ፣ ተደርቢሸ። ማራ፣ ተደርቢሽካ ጥራይ። ሸታሕታሕ ኢልካ እምበር ዓርከይ መዓረይ። ያኸ ሮባ ዓርከይ፣ እታ ቆልዓ ከ ነዲኣ ክተኽብራ? እዋይ ፊሊጶስ ኣቦይ ምድሪ እየ። ትምሽቅን እኮ ኢኻ። ኣታ ከመይ ጌራ እያ ተኽብራ ነዲኣ? ኣታ ሓወይ፣ ግድን እምበር፣ ሓንቲ ጓል እያ ደይበልካኒ። ኦ። ከመይ ድዩ ዝመሲልካ ሳሳ ዓርከይ? ምሽ ንእንቃቑሖ ከይስበረካ ትከናኸኖን ትሕብሕቦን ኢኻ። ንሰን ከኣ ነንሕድሕደን ይተሓላለዋ እየን። ኣበሃህላይ ተረዲእካ ኣሎ? ንስኻ ከኣ ናይ ቴሌፎን ስነ ስርዓት የብልካን በጃኻ ኢለካ። እንታይ? ምሽ ኣለካ? ቴሌፎን ክትድውል ከለኻ ወይን ክድወለካ ከሎ እንታይ ከም ትብል ዘለኻ ክትፈልጥ ክትክእል ኣለካ። ስኢልካ ብዝመጸልካ ዘረባ ከም ድሌትካ ኣይትዛረብን ኢኻ። ያኸ ትፈልጥ ዲኻ? ንሰን ኣዲኣን ድምፀንስ ጅዋ ዘሰይም ብለካ ኣለኹ። ክትፈልዮ ፈጺምካ ኣይትኽእልን ኢኻ። ፈጺምካ ክትፈልዮ ኣይትኽእልን። እሞ እንታይ ደኣ ይብለካ ኣለኹ? ከምኡ ስለ ዝኾነ እኮ እየ ካብ መጀመርትኡ ክዛረበካ ጸኒሐ፣ ከረድኣካ ጸኒሐ። ንስኻ ግን ስነ ስርዓት የብልካን ኣብ ቴሌፎን። ልዕሊ ኩሉ፣ ልዕሊ ኩሉ ከዓ ክነግረካ፣ ትሕትና፣ ትሕትና ክህልወካ ክኽእል ኣለዎ። ትሕትናስ? ሳሰይቲ ዓርከይ፣ ትሕትና ዓቢ ነገር እዩ። ትሕትና ኣለካ ማለት ትሑት ማለት ኣይኮነን። ግን ንሰባት ትሕት ከም ዝብሉ ትገብሮም። ኣበሃህላይ ተረዲእካ ኣሎ? ኦ፣ ተረዲእኒ ኣሎ። ነብሱ ዘትሕት ሕሱር እዩ ማለት ኣይኮነን ሳሳ ዓርከይ። ኣታ ኮንካ ኢኻ። ተረዲእኒ ይብለካ ኣለኹ ምሽ? እንታይ ነዛ ሓንቲ ንእሽተይ ነገር ዘይርዳእ ዝመስለካ ኣሎ? ተረዲእኒ ኣሎ ያኺ። ኣንታ ሳሰ እሞ ክርዳእካ ከ ኣለና ኣነ። ስኒት ሽኮር፣ ኣብ ስራሕ ምፈኾሰለይ ዶ ምቐለለለይ ዶ ዝበሃል የለን። ንስኻን ብቕዓትካን። እሞ ኣነ እኮ ሄለን ሓፍተይ ክሳዕ ብቕዓት ዘጥሪ እኮ እየ። ማለተይሲ ተመክሮ። ደሓን ደሓን። ንኽስ ኣቢልኪ እንተ ደኣ ሒዝክዮ ክትለምድዮ ኢኺ። ደሓር ከኣ እኮ ኣብቲ ስራሕ ኢኻ ተመክሮ ተጥሪ። ባዕለይ ዶ ክዛረቦም ሓፍተይ? ኣቲ ጓል ባዕለይ ተዛሪበዮ እንዳበልኩኺ። ኣቲ ሄለን ሓፍተይ ኣነ ከኣ ፍትን። ንዓይ ኣይከውንን እዩ ኢልንሲ ከመይ ገይሩ ንዓኺ ይኸውን እዩ ዝብለኪ? እስከ በጃኺ ኢለኪ ዘይከውን ኣይትዛረቢ። ሕጂ እስከ ሕራይ እቲ ቀንዲ ምኽንያትሲ እንታይ እዩ? ናይ ምንታይ ምኽንያት? ኣነ ምስኡ ንኸይሰርሕ። ወይ ኣቲ ስኒተይ ናትኪ ጽቡቕ ሓሲቡ እዩ። ዋ ናተይ ጽቡቕ? ናተይ ጽቡቕ ደኣ ብኸመይ ጓለይ? ሓደ ሰብሲ ካብ ምስ ሓዉ ምስ ሓፍቱ ምስ ካልእ ሰብ ክጅምር ስራሕ እዩ ጽቡቕ። ሓራይ ምኽንያት? ምኽንያት ደኣ ምስ ዘይትፈልጦ እንተ ደኣ ኮይኑ እቲ ስራሕ ኣጽፍፍ ኣቢልካ ኢኻ ትሕዞ፣ ቀልጢፍካ ከኣ ትለምዶ። ኣብ ገዛይ ትብሎ እንተ ደኣ ኮይንካ ዋእ በጃኺ ኢልና ክስከ እንታይ ዓይነት ዘረባ ትዛረቢ ኣለኺ? ህዋ ሓውኻ ወይ ሓፍትኻ ኣይኮነን ድዩ ዝግደሰልካ? ካብ ሓውኻ ካብ ሓፍትኻ ንላዕልስ ጓና ግደሰልካ ማለት ድዩ? ባዕልኻ እኮ ኢኻ ግዱስን ጥንቁቕን ክትከውን ዘለካ። ባእ በጃኺ ኢልና ክስከ ስቕ በሊ ሄለን ሓፍተይ። ኣቲ ቆልዓ። ዋ ናይ ብሓቂ ህዋ እንታይ ዓይነት ዘረባ ኢኺ ተስምዕና ዘለኺ ጓለይ? ጓና እኮ ክኢላ ስርሑ ጅምር ኣቢሉስ ከማዕብለሉ ዝኽእል ሰብ እዩ ደኣ ክቖጽር ዝደሊ እምበር፣ ህዋ ከምዚ ከም በዓል ከማይ ሓደሽቲ ጀመርትስ እንታይ ኣምሲሉ ዝቖጽር? ሓውኻ ወይ ሓፍትኻ ግን የተኣሳስሩኻ፣ የላማምዱኻ። ካብዚኣ ውጻእስ እንታይ ሓቂ ኣላ? ወይ ኣቲ ስኒተይ ተዛረብለይ ኢልክኒ ተዛሪበልኪ። ካብዚ ሓሊፎም እንታይ እየ ክገብር? ደሓን እየ ሓንቲ። ኣይትኾርይ እሞ ስኒተይ። ኣይኮረኹን ሓንቲ። ኣቲ ስኒተይ ዮናስ ክሳብ ክንደይ ከም ዝፈትወኪ ትፈልጢ እንዲኺ። ንዓይ እኮ ንሱ እኮ እዩ ገሪሙኒ ዘሎ። እሞ ስኒት ሓፍተይ ኣብቲ ስራሕ ምስ ኣእተወኪ ደሓር ቅንይ ኢልኪ ከኣ ባዕልኺ ትዛረብዮ። ኣነ። ቲቲ። ደሓን። ከመይ ኣለኺ? ደሓን ዲኺ? ደሓን እየ። ኣይ ጆሲ። ኣይ ፌባ። ዮናስ መጺካ ነይሩ። እንታይ እሞ ኢሉኪ? ዋላ ሓንቲ። ጆሲ የለን ድዩ ኢሉ ከይዱ። ካልእ እንታይ ኣሎ? ገለ ገለ ዝተወደአ ንብረት ኣለና። መዝጊብኪ ኣለኺ? መዝጊበ ኣለኹ። ቲቲ፣ ሎሚ ከይተሓራረቕና ክንረዳዳእ ተስፋ እገብር። ብርሃነ፣ ኣነ እኮ ኣብቲ ርእሲ ወጽዐይን ሽግረይን ንስኺ ኢኺ ጌገኛ፣ ንሱ ዋላ ሓንቲ ጌጋ የብሉን ስለ ዝበልካኒ እየ ሓሪቐ። ኣነ ብመሰረቱ ክሕረቐኪ ኢለ ከም ዘይተበገስኩ ክትርደለይ ይደሊ። ወጽዓኺ እውን ዘይርድኣልኪ ኮይነ ኣይኮንኩን። ከምኡ መበልየይ ግን ምኽንያት ኣለኒ። ሓራይ እስከ እንታይ እቲ ምኽንያት? ጽቡቕ። ምናልባት ነቲ ቃላት ኣትርር ኣቢለ ክኾን ይኽእል። ግን ብዝጠቅምን ዘይጠቅምን ሓዳር ክፈርስ ኣብ መንጎኹም ክኣቱ ስለ ዘይደለኹ እዩ። ዝጠቅምን ዘይጠቅምን ድዩሞ እዚ? ቲቲ፣ ዋላ እኳ ይኹን እምበር፣ ዛጊት ፈሊጠዮ ከም ዘለኹ፣ ናትኪ ምጽማምን ዓቕሊ ምግባርን ዝሓትት ነገር እዩ። ስምዓኒ፣ እቲ ዓቕሊ ምግባርን ምጽማምን እሞ ኣብዚሐዮ እየ። ሎሚ ዶ ጽባሕ ናብ ልቡ ይምለስ እናበልኩ ክንደይ ዓቕሊ ገይረ። ዓቕሊ ተደይገብር እሞ ቀደም ምፈለጥኩም ነይርኩም። ደቀይን ነብሰይን ለኪመዮ ዘለኹ ኣኽለኒ። ደሓን ደሓን። ናብራ ኩሉ ግዜ ዋጋ እዩ ዝሓትት። ዋጋ ምክኣልን ዋጋ ምውሕሓጥን። ኣንታ እዚ ኣይውሓጥ ኣይውሕጥ እዩ ኮይኑኒ ዘሎ። ነዚ ትብሎ ዘለኻ ዋጋ ኸኣ ከፊለዮ እየ። ክሳብ ሕጂ ግን ዋላ ሓንቲ ፍረ ኣይረኸብኩሉን። ኣቲ እሞ እዚ ደኣ ዕርቡን እዩ ዘይትብልኒ። ናይ ምንታይ ዕርቡን? ዕርቡን ደኣ ዕርቡን። ዕርቡን እኮ ናትካ ምዃኑ ንኸተረጋግጽ ተሕልፎ ነገር እዩ። ስቕ እስከ በሊ። ኣብ ኣፍኪ ድመጸኪ ዲኺ ትዛረቢ? ህዋ፣ ኣብ ኣፈይ ዝመጸኒ እየ ዝዛረብ እምበር እንታይ ደኣ ብኣፈይ ዘይኮንኩ ዝዛረብ። ቤቲ፣ ከይጸላእኪ፣ ኣርእስቲ ቀይሪ ተደሊኺ ሕጂ። ከመይከ? ስድራ ከመይ ኣለዉ? ጽቡቕ። ኩሉ፣ ዓቢ፣ ንእሽተይ? ብጣዕሚ ጽቡቕ። ገዛውትኹም ከማይ ይሃርም ኣሎ ዶ? እወ፣ ይሃርም ኣሎ። ደሃይ ዓድኸ? ኣስቕ በሊ ብስብስ። እንታይ ደኣ እሞ ኣርእስቲ ቀይሪ ካብ በልክናስ ከምዚ ክደሊኺ እምበር። ኣቲ ከመይ ዓይነት መስተንኮር ዝኾንኪ ሰብ ኢኺ እስኺ? ዋ ኣጸሊልክኒ እምበር ንዓይ። እንታይ ድገብረኪ? ብርሃነ። ደሓን። ክምብል በለ እምበር ኣይተኻዕወን ዝበሃል ኣሎ። ሕጂ እውን ኩሉ ብቀረባ ዘሎ ኮይኑ ይስምዓኒ። ነዚ ነገር እዚ ኣቕሊልካ ትሪኦ ዘለኻ ኮይኑ ይስምዓኒ ኣሎ። ኣንቲ ከመይ ገይረ እየ ኣቕሊለ ክሪኦ? ክምብል በለ እምበር። እምበር ኣይተኻዕወን ዲኻ ትብል ዘለኻ? እወ። በል ክትፈልጥ፣ ተኸምቢሉ ጥራሕ ደይኮነስ ቀደም ተደፊኡ እዩ። ንዕባ በጃኺ ተረድእኒ። ንስኻ ኢኻ ምርዳእ ኣቢኻኒ ዘለኻ። ኣርሒቑ ንዝኸደ ልቢ ኣብ ቀረባ እዩ ዘሎ እንዳበልካ። ከመይ ከመይ ድዩ ግዲ? ቲቲ፣ ኣነ እኮ ንነገራት ናብ ንቡር ክመልስን ከተሃዳድእን ደኣ እምበር ፋሕ ጭንግራሕ ከእቱ ኣይኮነን ዕላማይ። ስለምንታይ በቲ ናይ ናህሪ መገዲ ክኸይድ ትደልይኒ? ሓወይ እንዲኻ ግዲ። ብቓንዛይ ክትቅንዞ ክርእየካ እደሊ ኣለኹ። ደሓር ከኣ ክትፈልጥ እዚ ነገር እዚ ብምቅብጣርን ብምልምላምን ዝኸውን ኣይኮነን እብለካ ኣለኹ። ደሓን ደሓን፣ ናባይ ግደፍዮ እብለኪ ኣለኹ። ኣነ ዝኽተሎ መስርሕ ኣለኒ። ሕራይ ንርኢ። ንስኺ ግን ገጽኪ ከይትቕይርሉ። ገጸይ ደኣ እሞ ኣነ መዓስ ኮይነ ቀይረ? ባዕሉ እኮ እያ ከም ዝቕየር ገይሩኒ። ከም ቀደም ክኹን እብለኪ ኣለኹ። ዋ፣ ከመይ ገይረ ምስ ከም ቀደሙ ዘየለ ሰብ ከም ቀደመይ ዝኸውን? ደሓር ከኣስ ኣነ ለማኒት ንሱ ተለማኒ ዝኸውንስ እንታይ እቲ ምኽንያት? ቲቲ፣ ንነገራት እኮ ዝሕል እንተልካ ደኣሎም ዝዝሕሉ እምበር፣ ኣብ ልዕሊ ላምባ ክርቢት እንተሸርጢጥካ ዝቃጽል እንተዘይኮይኑ ዝዝሕልን ዝጠፍእን ነገር የለን። ኣቲ፣ ነዛ ጨምላቕ ውርደተኛ ደኣ ኣዋርድ እንዴ ቢልያ። ዋ፣ ተረኺብክን ዲኽን? ኣበይ ተረኺብክን? ዋ፣ ሓፍትኺ ግድሰኒ ድዩ? ደዊለ ቆጺረያ። እሞ ስቕ ኢላ መጺኣትልኪ? ዓሻ ዲኺ? እንታይ ኣምሲለ ኤልሳ ይብላ? ምሕዝነት እንታይ ማለት ድዩ? ንዓኺ እየ መልስለይ። መሓዛ ትከላኸል እምበር ኣይተጥቅዕን እያ። መሓዛ ትሓሊ፣ ትረድእ እምበር ኣይትጎድእን እያ። ንምዃኑ ሰራሕልና ኣለክ ዶ? ዘመዛዝን ርእስን ልብን ተዓዲልኪ? እ? ሰሚዐኪ። ጽቡቕ ገይረ ሰሚዐኪ እንዴ። ልዕሊ እዚ ግን ክጽመመኪ ይክእል እየ። ከመይ ጌርኪ ክትጽመሚ? ዓመፀኛ ዶ ትጽመሚ? ዘይባህሪኡ። ዓማጺ የጭበርብር እምበር ኣይጽመምን እዩ። ዋ! እዋ። ምኽንያቱ ንሓቂ ክጸውር ዝኽእል ተግባራት የብሉ። ንስኺ ግን ሓንቲ ሰራቒት፣ ዓማጺት፣ ኣመንዝራ ኢኺ። ዋ! ምሳኺ ኩሉ ነገር መቐረት ኣለዎ። ንስኺ እንተለኺ ውላ እቲ መግቢ መቐረቱ ዝውስኽ። Thank you ጆሲ ሽኮር። እዋ፣ ብኸመይ ደኣ ኣይትብለኒ ዲኺ? እንታይ ማይ ሓሊፉ? ሕጂ ብኸመይ ዶ ይብለካ? እንታይ ድዩ መሲልኪ? ኩላ ግዜ ዝኾነ ነገር ክትበልዕ ክትሰቲ ከለኻ መንፈስካ ሕጉስ እንተ ደኣ ኮይኑ እቲ መግቢ ጽቡቕ ጌርካ ኢኻ ተስተማቕሮ። ጽቡቕ ጌርካ ቴስት ትገብሮ። ስለዚ? ስለዚ ንስኺ ተለኺ ሓጎስ ኣሎ ማለት እዩ። ጆሲ ምቁር። Thank you። ኣነ ይኮንኩ እቲ መግቢ ይኮነ ንስኻ ኢኻ ምቁር ልዕሊ ኩሉ ነገር። ኦይ። ውዕ። ኣቲ ንስኽስ ገለ ኢኺ። ስቕ ጥራሕ በሊ። ብውሕዱ ብውሕዱ ኣይትቐስንን ከማን። ሕጂ ከማን ክድውለላ እየ። ወይ ኣቲ ኤልሱ ዘይትገድፍያ። ነዚኣ ስቕ ጥራሕ በሊ። ወረ ገና ዝገብሮ ኣለኒ። እንታይ ደኣ? ኣልዕልያ እባ። ውይ፣ ኣታ ጆሲ ሽኮር፣ እዛ ሞባይል ኢሎም እኮ በቃ ኣብ መንጎ ጽቡቕ ዕላልካ ትኾልፈካ፣ ግርግር ትእትወልካ፣ ትኾላልፈካ። እህቲ። ዋ፣ እሳ እኮ እያ። መን እያ እዚኣ? ኣንታ እታ ኤልሳ ድብልዋ ሰብ። ሕጂ ኸኣ? ዋ፣ ነዛ ሰብ እዚኣ ንዓይ ክተጸልያ ተፈጢራ። ዋ፣ ኣንቲ እንታይ እያ ሓሲባ እዛ ሰበይቲ እዚኣ? ሓሳድ ቡዳ ስለ ዝኾነት። ሕስድና እኳ እዩ እዚ። ትሪኣ ኣለኻ? ከይትቕበል እያ። እዋይ ስራሕ ጠፊኡኒ ሞይቱ። ብዝኾነ መንገዲ ግን መግትኢ ክግበረላ ኣለዎ። ኣነ ይቀስን እየ በዚኣ። ምቕባል ኣብያታ በሊ። ሕጂ ደኣ እሞ እንታይ ኢላ ክትቅበለኪ? ሞባይልኪ ክትፈልጣ እንድያ። ኣቲ ኤልሳ ሓፍተይ፣ ከምዚ ምግባርስ እንታይ እዩ ተደልዩ? ንምንታይ ኢኺ? ዋ፣ ኮነ ኢላ ብመደብ ትገብሮ ስለ ዘላ። ቅሳነት እኳ ትስእና ተየሉ፣ ኣእምሮኣ ትብጽበጽ። እንታይ ተገበርና እሞ ሓይሽ ጓል? ክነደስ ስቕ ኣለኻ መሲልካ? ጓልዛ ውርደተኛ፣ ባዕላ እንድያ ውርደት ትጽውዕ ደላ። እዋ፣ ዕግርግር እኮ እትያትልና እዛ ሰብ እዚኣ። ክገርመካ፣ ብቐዳማይ ኣገሪሃ ምስ ረኸበትኒ፣ ንቲቲ ክትነግራ እያ ኢለ ሓሲበ ነይረ። ኣንቲ ሎሚ ተዘይነገረታ ጽባሕ ትነግራ። እዚ እኮ ምልክታት ናቱ እዩ። ከመይ ዝበልዋ መዕበይኣ ዝበደላ ሰብ እያ እዚኣ? ስዲ። ጽንሓ እሞ። እንታይ? ናብኣ ክትድውል? ናብኣ ዲኻ? ኦይ። ንሓንቲ ረሳሕ ሰብ ክድውል ኣላ? ምስ ፎኩስ ተተዛሪብካ እኮ ክብረትካ ፎኩስ እዩ። ጆሲ ደኣ እንታይ ሓሲቡ እዩ ዝድውል ዘሎ? ጽቡቕ እምበር፣ ኣብ ልቡ ተመሊሱ ይኸውን። ይበልዎ ስላሴ። ኣሎ፣ መርሓባ ጆሲ። ሃሎ ሰለሙን። ደሓን ዲኻ ደኣ? እንታይ ኢኻ ኾንካ? ኣታ ሰለሙን፣ እንታይ ድዩ መሲልካ? ምዃኑ ደሓን። ደሓን፣ ደሓን፣ ደሓን ምስ ተራኸብና ኩነልና። እዋ፣ ኩነታትካ ግን ናይ ደሓን ኣይመስል እዩ። ደሓን፣ ደሓን፣ ምስ ተራኸብና ኩነልና እኳ ይብለካ ኣሎ። ደሓር ዶ ክንራኸብ? ሕጂ ጥዕመካ ተደኣ ኮይኑ ምስ ዮናስ ኣብ ሲነማ ኣዝመራ ኣለና። ኣነ ንዓኻ እየ ደልየ። ጸገም የለን። ንዓይ እንተ ደኣ ደሊኻ ኣብ ደስ ዝበለካ ግዜ ደውለለይ። ሕልንኡ ዝሸጠ ሰብ እኮ እቲ ብመደብ ዝገብሮ ዘሎ ነጊርካዮ ነጊርካዮ ዝብጽበጽ ኣእምሮ የብሉን። ኣነሲ ካብ ንዓኣ ንዕኡ ገለ ምባል ከማን ምሓሸ። ኦይ፣ ምስኦም ኸኣ ብዙሕ ተዘራሪቦም ኣለዉ። ኣበይ እሞ ሰሚዕዎም? እቲ ዝሓሸ ዶ ክነግረካ ኣነ? ንዕኡ ምዝራብ ትርጉም ዘለዎ ኣይኮነን። ምኽንያቱ ከምዚ ክትብልዮ ዝጸናሕኪ ምስ ሓደ ሕልንኡ ዝሸጠ ሰብ ምዝራብ ማለት ምስ ከውሒ ምግጫው ማለት እዩ። እታ ዝሓሸት ኣማራጺ ንቲቲ ንንገራ። ውይ፣ እቲ ነገር ኣብቂዑ ማለት እኮ እዩ። ሽዑ ታሕዳር የላን። ወይ ክትህሉ ወይ ከይትህሉስ ወዳን ጓላን ተፍልጥ እብለኪ ኣለኹ። ወይ ኣቲ ትፋሕፋሕ ምባል ምፍልላይ እንዲኻ ትጸልኦ ጓለይ። ኣብቲ ጓለይ እስኺ ብሓንሳብ ደለዉ እዮም ሕጅስ ኣይተፈላለዩን ኢልኪ ትኣምኒ? ቃል ኪዳን ክሳብ ዘይፈረሰ ደኣ እሞ። ነየናይ ቃል ኪዳን ትብልዮ ዘለኺ? ቃል ኪዳን እንታይ ማለት ድዩ? ቃል ኪዳን ኣብ ልቢ እንድዩ። ተኸባቢርካ ተኸኣኢልካ ቀልባዕባዕ ከይበልካ ምኻድ ደይኮነን። እዚ ፈረሰኒ ኢልኪ ትሓስቢ? ሃደሽደሽ ኢሉ እምበር። ሕሰብዮ እሞ፣ እኳ ደኣ ተሓቢኡ ይሰርቕ ኣሎ ከይንብል ተጠሊዑ። ንእሽተይ ናይ በዓልቲ ቤቱ ክብረት ዘለዎ ተባዕታይ እኮ ዋላ እንተዓወለ ተሓቢኡ እዩ። ናይዚ ግን ኣብ ማእከል ጽርግያ ተጠሊዑ ሸናዕ ኢሉ እንዳገበሮሲ፣ ኣነ እዚ ብወገኑ ኣፍሪስዎ ጥራሕ ደይኮነ ኣዕንይዎ እዩ ዝበሃል። ስትሮቦ ዕግርግር እኮ ኣእትያትልና እዛ ሰብ እዚኣ። ዋዕጢ ትብል ኳስ ትጎስሙ። እንታይ ክብል ደሊኹ? ባዕሉ ፈልጥ። ርግእ ኢልካ ሓዞ። እሱ ምስትውዓል ጎዲሎ ከም ዘሎ ትርኢ ኣለኻ። ንኹሉ ነገር ብዓቕሊ። እወ፣ ግን ሓደ ሓደ ግዜ ኸዓ ዓቕልኻ ዘጸንቅቐካ ነገር ትረክብ ኢኻ፣ ኖ? ዓቕሊ ምጽንቃቕ ማለት እሞ ኩሉ ነገር ምጽንቃቕ ማለት እዩ። ንወዲ ሰብ እኮ እቲ ቀንዲ ዕጥቁን መሳርሒኡን ዓቕሊ ይኸውን ዘሎ። እወ፣ ግን፣ ግን ኣይትበል። ዓቕሊ እንተ ደኣ ሃልዩ፣ ነገራት ብታህዋኽን ብስምዒትን ኣይትፍጽሞምን ኢኻ። ብታህዋኽ ዘይፈጸምካዮ ነገር ከኣ ኣይትጋገን ኢኻ ማለት እዩ። ኣንታ ንሓወይ፣ እዚ ደኣ እሞ ቀጻሊ ንዘራረበሉ እዩ። እወ፣ ንዘራረበሉ እንዲና፣ ግን ምትግባር ከኣ ከድሊ እዩ። ወይ ኣምላኽ ሓግዘና። እዛ ነብስኺሲ እንታይ እያ ኾን ገይራትኪ? ኢሂ፣ እንታይ ገይራትኒ? ንኽሓልፈልካ ኸኣ ጸዓር እምበር፣ ንኽሓስመካ ዶ ይሕንገድ እዩ ደቀይ? ደሓን፣ ደሓን ኣታ ሓወቦይ። ዋእ። እንታይ ማለት እዩ ደሓን ኣንታ ሓወቦይ? ኣብ ዘይደሓን ዶ ደሓን ኣሎ? እሞ ኣነ ኸኣ እኮ ሓስበሉ እየ ዘለኹ። ክልእቲ እምበሪ። ትሓስብሉ እንተ ትህልዊ ደኣ እንታይ ክንድዚ ግዜ ዘውስድ ኣለኪ? ኣንቲ ንዕባ ዝብል ከይብል እዚ ወዲ። ዓቕሊ ሰብ እኮ ተወድኣ እዩ። እዚ እኮ ምሒር ዓቃል ኮይኑ እምበር ሰብ ዶ ክንድዚ ጽመም እዩ? እሞ ኸኣ ምስ ርኽበቱ። ምጸጉ። ውይ፣ ኣታ ሓወቦይ፣ ንዓይ ከኣ እባ እሞ ቁሩብ ዕድል ሃቡኒ። ዋእ። ግደፊ፣ ግደፊ። ዕድል ሃቡኒ እናበልኪ ዕድልኪ ተባኽኒ ቤተየ። ደሓን፣ ብዛዕባኡስ ኣይትሰከፍ። ሰይ፣ ግርም እባ ኣይትሰከፍ። እንታይ ምስካፍ ጥራይ ደኣ? እሸቑረር እምበር። እንታይ ደኣ ሸቑረር ኣለካ? ርኢና ከይንስእናቲ፣ ርኢና ከይንስእንከ። እውይ፣ ደሓን፣ ናቱስ ናባይ ግደፎ፣ ጸገም ዘለዎ ኣይኮነን። ስቕ ኢላ እዚኣ ትረባሕ ኣይኮነትን ኢሉ ገዲፉኪ ጸው ምስ በለ፣ ኣበይ ዶ ክትረኽብዮ ኢኺ? ንሱ እኳ ምሒር ንዓኺ ፈትዩ እምበር፣ ክንደይ ሃረር ዝብላ እኳ እየን ዘለዎ። ንስኽን ከኣ መዓር ለሓሲ ተባሂልኪ ትኣብዪ። ዋይ ጉድ ርእየ። መዓስ እየ ገለ እኮ ደዊለይ ነይሩ እዩ። ንሱ ደኣ ድውልወ፣ ንስኺ ኸ ምንታይ በልኪ? ኣብ ዝጠዓመኒ ባዕለይ ግዜ ርእየ ክድውለልካ ኢለ ኣለኹ። ግርም፣ ሃየ በሊ ሕጂ ደውልሉ። ዋእ፣ ኣንታ ሓወቦይ? ክድውለልካ እየ ዘይበልክዮን? እሞ ኣብ ዝጠዓመኒ ክድውለልካ እኳ ኢለዮ። ሕጂ ኸ እንታይ እዩ ዘይጥዕም ዘለዎ ኣንቲ ቤተየ? ሃየ ኣብ ቅድመይ ደውልሉ። ደሓን፣ ደሓን፣ ምስ ጠዓመኒ ባዕለይ ክድውለሉ እየ። ወይ፣ ኣቲ ሕጂ እስከ ተጸልልያ ኢኺ። ጨርቃ ትደርቢ እብርቲ። መንገዲ እዛ ሰብ እዚኣ መስመራ ክትሕዝ ኣለዋ። ተጠቃዒ ዘይምዃን እዩ። ኣንታ ሞ የስምዓ ዶ ኢልካ ኢኻ ትምሽሙሽ ሰብኣያ? እንተ ዘየስምዓኻ ብትሰምዓሉ ቋንቋ ንመጸ። እንታይ እዩ እዚ ስቕ ኢልካ ኣብዚ የድልየካ ጠብሎቕሎቕ ምባል? ጦብላቕ። ውዒልካ ሓዲርካ ዕግርግር ምእታው እዩ ዕላማኣ። ካልእ እኮ ይብላ። ዋ! እንታይ እዩ ትብለኒ? እስከ? እስከ እንታይ እዩ? ዋ! ዋ! ኣንታ ንዓባ በጃኻ ኣንብቦ እዛ ሰብ እዚኣ ንዓይ ክተጸልያ ተፈጢራ? እስከ? እዊ ኣነ! እሞ ኣነ የለኹን። ትርኢ ኣለኻ? ብዙሓት ዕሉላት ብዕሉጋትን ኣለዉ እሞ ኣይከማኽን ሓለቓ ብዕሉጋት። ግን ደሓን ንስኽን እቲ ጉኑፍ መባዕልግትኽን ኣብ ሓጺር ግዜ ክትነብዑ ኢኹም። እዚ ሕጂ ሓጎስ ኮይኑ ዝስምዓኩም ዘሎ ናብ ሓዘንን ዋይዋይን ክቕየር እዩ። እንታይ እዩ እዚ? እንድዒ! ሕጂ እውን ገለ ነገር ምግባር የድልየና ኣሎ ጆሲ። እንታይ ክሳብ ንኸውን ንጽበ ኣለና? ትሰምዓ ኣለኻ? ሓወቦይ፣ ስምዓኒ እሞ፣ ኩሉ ነገር ቀስ ኢልካ እትገብሮ ነገር እዩ ጽቡቕ። ግልጥ እምበሊ፣ ቀስ ዝበለ ንድሕሪት ክተርፍ እምበር ክቕድም ነይረ ኣና። ደሓን፣ ደሓን። ተሃዊኸ ንኽዕውኦ፣ ደሓር ኮፍ ኢለ ንሓፍስኦ ተኾነ ደኣ ሕሸና። ኣንቲ እቲ ዝሕሸናሲ ደጋጊመ ነግረኪ ኣለኹ። ኣነ እዞም ወያነ ውሽጡን ውሻጥኡን ከየጽረኹ ዘምጻልኪ ድዩ መሲልኪ? ፈቲሸ፣ መርሚረ እኮ እየ ኮነኪ ዝብለኪ ዘለኹ። እሱ ደኣ ፈልጥ። እሞ እንታይ ደኣ ኮንኪ? እሞ ኣነ ናተይ መጽናዕቲ እገብር ኣለኹ። እንታይ ምጽናዕ ኣድልይዎ? ጽኑዕ እንድየ ዝብለኪ ዘለኹ እንት ቤትየ። እዋ፣ ኣታ ሓወቦይ ንዓይ ካባ ስምዓኒ፣ ኣነ ቀስ ኢለ የጽንዖ ኣለኹ። ግደፊ፣ ግደፊ ቤትየ። ዓይንኻ እናረኣኻ ሽሻይካ ይድፈኒ። ረጋጺት ጸጋኣን ሽሻያን ኣይትኹኒ። ዋዕ፣ ከመይ ዘይትሰምዕ ቆልዓ ወደይ እዚኣ። ዋ። ውይ! ኣነ በዛ ሰብ እዚኣ ጽለል ኣለኹ፣ በጃኻ ኢለካ። ኣመና፣ ኣመና ኣብዚሓቶ፣ ጆሲ። እስኪ። ዋ፣ እንታይ ሓሲባ እዛ? እስኪ። እንታይ እዩ እዚ? እዛ ሰብ እዚኣ ስራሕ የብላን፣ ሓዳር የብላን፣ ናብራ የብላን። ስራሕ የብላን። ኣነ ግን ስርሓ ከፍልጣ እየ። ደሓን፣ ደሓን። ንስኺ ኩርዕ በሊ። ኩሉ ባዕለይ ኣለኹ። እዋይ ዮርዳ ሞይተ። ባርኸልና በል። ኧረ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣነስ ምስ ባባ ሕሸኒ። ኪዲ፣ እቲ እንታይ እዚኣ? ብዘይካ ኣቦኣ ሰብ ደይብላ። ኣፊለ እንደ ኢለ። እዚ ቆልዓ ደኣ ምሳና ኣይቅረብን። ደሓን፣ ስቕ ኢልና ንብላዕ፣ ንሱ በይኑ እዩ ዝፈቱ። ዋ። ኣብዚ መኣዲ ተቐሪቡ ከሎስ ንሱ ኸኣ ናይ በይኑ መኣዲ ክተክል? ኣንታ ወደይ ንበይኑ ዝፈቱ ግዲ ኮይኑሲ፣ ባዕሉ እታ ተድልዮ ሕልፍ ኢሉ እዩ ዝወስድ። እሞ ቅኑዕ ድዩ? ኣገባብ እዩ? እንታይ ኢና እሞ ክንብል? ትዝርብ ተበልኩ ኸኣ ገጭ ገጭ እንዲ እናበለ። ማቫይ፣ እንታይ ገጭ ገጭ ኢልካ ዘረባ? ሰብ እኮ በጋቢ ይኸይድ ዘሎ። ሳሙኤል! ደሓን ክጸንሕ እንዶ። ኣንታ ወደይ ግደፎ እንዶ። እንታይ ማለት ኢኺ? ግደፎ፣ ከምታ ድሌቱ ግበር። ድሌት ናይዚ ገዛ ኸ ኣይማልኣን? ኣነሲ። እንታይ ኣነሲ? ንኣሽቱ እንድዮም እዚኣቶም ኣንታ ሰመረ። እሞ ንእሽቶ ዶ ኣይኮነን በጋባብ ስነ ስርዓት ናይ ገዝኡ ክዓቢ ዘለዎ? እወ፣ ግን ኣይሰምዑን። እንታይ ኮይኑ ዘይሰምዕ? ከይፈተወ ዝሰምዕ። ንዓና ዘይሰምዑ ንመን እዮም እሞ ክሰምዑ? ኣብዚ ገዛ ስጋብ ዘለዉ እኮ ብሕጊ ናይዚ ገዛ ጥራይ እዮም ተቐይዶም ክኸዱ ዘለዎም። ጥራሕ ኢልኪ? ዘደፈራ እያ ባዕላ ደዊላ። ጽንሕ በል ተዋረድ ኢሉ ኣንዲ። ደላ ናፊቕክኒ ዋላስ ልቢ ጌርኪ? ስምዕቲ፣ ኣቲ ጓሓፍ፣ ስምዕኒ። ድሕሪ ሕጂ ይትረፍ ክትድውሊ፣ ክትድውሊ ኢልኪ እንተ ደኣ ሓሲብኪ፣ ሓስሓስ ክኸውን እዩ ገዛኺ። ዶ? ኣብ ሓስሓስ ከኣ ገዛ ረኺብክለይ? እወ፣ ገዛ ረኺበልኪ ኣለኹ። ኣብኡ ክዳፍነኪ እየ እብለኪ ኣለኹ። ክልተ ምርጫ እዩ ደለኪ። ወይ ሰላም ጌርኪ ንበሪ፣ ኣይኮነን ከኣኒ ኣቐዲምኪ መቓብርኪ ኣኹዕቲ። ድርባይ። እንታይ ደኣ ኢላትኪ? እንታይ ክትገብር ትኽእል እዚኣ? ደዊላ። እንታይ ክደግም ደዊልኪ? እንታይ ዝተረፈኪ ዘሎ? ስምዒ፣ ስምዒ፣ ዓዝዓዝ። ነጊረኪ ኣለኹ። ብዛዕባ እዚ ጉዳይ ምስ ዝኾነ ሰብ ትዛረቢ፣ እቲ ፍርዲ ካብቲ ኣቐዲመ ዝበልኩኺ ዝፍለ ኣይኮነን። ወይ ከኣ ኣቐዲምኪ መቓብርኪ ኣኹዒትኪዮ ጽንሒ። እንታይ ኢላትኪ? ክቐትለኪ እየ እኮ እያ ትብለኒ ዘላ። ካበይ ኣምጺኣቶ እዚ ኩሉ ኮንፊደንስ? እንታይ እሞ ከይትሓስብ እያ? ኣይድቅሰላን እየ። ገለ ዝሓሰበቶ ነገር ኣሎ።